ዝኸበርኩም ሰማዕትና ኣብ ናይ ሕጂ ትሕዝቶና ኣባል ባይቶ ኣሜሪካን ኣቦ ወንበር ንኡስ ኮሚቴ ኣፍሪቃን ሚስተር ጆን ጀምስ ኢትዮጵያ ሰላም ዘይደላ ሃገር እያ ምባሉ ኢትዮጵያ ንገንዘብ ክትብል ምስ ኣሜሪካ ከም ትፅጋዕ ምግላፁ ናይ ሶማል ናይ ኣፅዋር እገዳ ክለዓል ምዃኑ ዝብሉ ኮይኖም ሳብስክራይብ ሼር ላይ ከምኡውን ሃናፂ ርእቶ ብምሃብ ትድግፉና ዘለኹም ልባዊ ምስጋና እናቕረብና እቶም ሳብስክራይብ ዘይገበርኩም ሳብስክራይብ ንክትገብሩ ብክብሪ ንሓተኩም ሰናይ ምክትታል ባይቶ ፀጥታ ሕብራት ሃገራት ኣብ ልዕሊ መንግስቲ ሶማልን ሓይልታት ፀጥቱን ዝነበረ ናይ መወዳእታ ናይ ኣፅዋር እገዳታት ንምእላይ ሎሚ ዓርብ ድምፂ ክህብ ምዃኑ ዲፕሎማሰኛታት ገሊፆም እዚ ድማ ድሕሪ ን30 ዓመት ኣብ ልዕሊ እታ ሃገር ተገይሩ ዝፀንሐ እገዳ እዩ እቲ ቤት ምክሪ ኣብ 1992 ኣብ ልዕሊ ሶማል እገዳ ዘፅደቐ ዋሕዚ ኣፅዋር ነቶም ንመሓመድ ሲያድ ባሬ ካብ ስልጣን ኣውሪዶም ንሶማልያ ኣብ ኩናት ሓድሒ ዘእተው ጎይቶት ኩናት ንምድኻም ዝዓለመ እዩ ነይሩ እዚ 15 ኣባላት ዝሓቆፈ ኣካል ክልተ ብእንግሊዝ ዝተነድፉ እማሜታት ክቐርቡ እዮም ውሳኔታት ብዓረብ ከም ዝወሃቡ ዲፕሎማሰኛታት ገሊፆም እቶም ዝቐርቡ ሓደ ኣብ ልዕሊ ሶማል ዝነበረ ሙሉእ እገዳ ኣፅዋር ንምእላይ እቲ ካልኣይ ድማ ኣብ ልዕሊ ምስ ኣልቃይዳ ዝተኣሳሰሩ ዕጡቃት ኣልሸባብ ዳግማይ እገዳ ኣፅዋር ንምትግባር እዩ ሓደ ካብቶም ረቀቕቲ ውሳኔታት ንምውጋድ ጥርጣሬ ኣብ ልዕሊ መንግስቲ ፌደራል ሪፓብሊክ ሶማል እገዳ ኣፅዋር ከም ዘየለ ይገልጽ ይብል ብተወሳኺ ብዛዕባ ውሑስ መኽዘናት ተተኮሲ ኣብ ሶማል ስኩፍቱ ይገልጽ ኣብ መላእ ሶማል ድማ ህንፀት ምሕዳስን ኣጠቓቕማ ውሑስ መኽዘናት ተተኮሲ የተባብዕ ካልኦት ሃገራት ድማ ሓገዝ ክገብራ ይላቦ ኣልሸባብ ኣብ ልዕሊ መንግስቲ ሶማል ካብ 2006 ኣትሒዙ ናዕቢ ብምክያድ ኣብ ጥርፉፍ ሕጊ እስላማዊ ሸሪዓ ዝተመርኮሰ ናይ ገዛእ ርእሱ ምሕደራ ክምስርት እዩ ዝሕለን መንግስቲ ሶማል ነቶም ዕጡቃት ንምውጋድ ሓይልታቱ ንምሕያል እቲ እገዳ ኣፅዋር ክለዓል ካብ ነዊሕ እዋን ክሓትት ፀኒሑ ነይሩ ባይቶ ፀጥታ ንሓይልታት ፀጥታ ሶማል ስጉምታት ምልዓል ብኸፊል ጀመረ ኣብ 2013 እዩ ፕረዚደንት ሓሰን ሼክ መሓሙድ ዝሓለፈ ሓሙስ ኣብ ዝሃቦ መግለፂ ሶማልያ ንኣልሸባብ ክድምስስ ሓደ ዓመት ከም ዝተርፋ ዝገለፀ ኮይኑ ኣብ ዝመፅእ ዓመት ወርሒ ታሕሳስ ዝተረፉ ዓቃብ ሰላም ሕብረት ኣፍሪቃ ክወፁ ናይ መወዳእታ ግዜ ከም ዘቕርብ ሮይተርስ ብተወሳኺ ሓቢሩ ካብ ሶማል ከይወፃና ብመሰረት ፕረዚደንት ሩስያ ቭላድሚር ፑቲን ንሃገራት ኣፍሪቃ ናይ ምግቢ ሓገዝ ንምሃብ ዝኣተው መብፅዓ ሶማልያ 25,000 ቶን እኽሊ ከም ሰብኣዊ ሓገዝ ካብ ሩስያ ትማሊ ሓሙስ ብመርከብ ናብ ወደብ መቃልሾ ኣትዩ ሚኒስተር ውሽጣዊ ጉዳያት ሶማል ኣሕመድ ማዓሊም ምስን ኣምባሳደር ሩስያ ኣብ ሶማልን ጅቡትን ሚካኤል ጎልቫኖ ኣብ ወደብ መቃልሾ ኣብ ዝተረኽብሉ ስነ ስርዓት ንኤጀንሲ ምሕደራ ሓደጋ ሶማል ተረኪቡ ኣብ ናይ ወፃኢ ጉዳያት ኣሜሪካ ንኡስ ኮሚቴ ኣፍሪቃ ትማሊ ኣብ ዝተቃነየ ኣሜሪካ ምስ ኢትዮጵያ ዘለዋ ዝምድና ዝግምግም ምስክራት ናይ ምስማዕ ኼባ ትማሊ ዕለት 30/11/2023 ተቃኒዑ ኣብ መኽፈቲ እቲ ዋዕላ ኣቦ ወንበር ናይቲ ንኡስ ኮሚቴ ኣፍሪቃ ዝኾነ ኣባል ባይቶ ሚስተር ጀምስ ኣብ ዘስምዖ ዘረባ ርግኣት ኢትዮጵያ ንቐረ ኣፍሪቃ ገዳሲ ምዃኑ ድሕሪ ምሕባሩ እንተኾነ ተስፋ ተነቢርሉ ዝነበረ ለውጢ ናብ ምዕዳል ኖቨል ሽልማት ዘብፅሐ ኣካይዳ ተቐይሩ ይርከብ ኣሎ ኢሉ ከም ኣብነት ውግእ ትግራይ ውግእ ኣምሓራ ውግእ ኦሮሞ ድሕሪ ምጥቃስ ሕጂ እውን ኢትዮጵያ ሕቶ ኣፍ ደገ ባሕሪ ተልዕል ስለ ዘላ እቲ ኩነታት ናይታ ሃገር ኣዝዩ ኣሰካፊ ኮይኑ ኣሎ ክብል ገሊፁ ዘረበው ብምቕፃል ኢትዮጵያ ምስ ቻይናን ዓረብ ኤሚሬትስ ሓያል ዝምድና መስሪታ ኣላ ድሕሪ ምባሉ እዚ ዝምድና ናብ ናይ ፀጥታን ወተሃደራዊ ዝምድና ይምዕብል ከም ዘሎ ጠቂሱ ብፍላይ ዓረብ ኤሚሬትስ ኣብ ውግእ ትግራይ ወሳኒ ተራ ተፃዊታ ሕጂ እውን ኣብ ውግእ ኣምሓራ ወተሃደራዊ ኣበርክታ ትቕፅለላ ኢሉ እዚ ከዓ ንኢትዮጵያ ኣብ ናይ ኣፅዋር ቅድድም ሸሚምዋ ይርከብ ክብል ብትሪ ነቒፉ ዘረበው ብምቕፃል ቅድሚ 3 ወርሒ ኢትዮጵያ ብብሪክስ ንዝቐረበላ ናይ ኣባልነት ሕቶ ምቕባላ ድሕሪ ምግላፅ ኣብዚ ግዜ እዚ ኢትዮጵያ ብክትቋፀሩ ዘይከኣለት ዝቕባቤ ብዋሕዲ ናይ ወፃኢ ሸርፊ ከምኡ ናይ ለቃሕ ምርካብ ነጥቢ ወይ ከዓ ተኣመንነት እንዳንቆልቆለ ይመፅእ ኣሎ ኢሉ ኣብዚ ግዜ እዚ ኢትዮጵያ ንዘለዋ ናይ 30 ቢልዮን ናይ ወፃኢ ዕዳ ክትብል ንምዕራብ ትጥምት ናብ ኣህጉራዊ ትካል ገንዘብ IMF መታን ገንዘባ ክትራገእ ተቋምት ኣብ ካልእ ግን ናብ ምብራቃውያን ትዝምብል ኢሉ በዚ ከዓ ናይ ኣሜሪካ ከፈልቲ ግብሪ በዚ በለፅ የማሩ ክብል ብዛዕባ ናይ ኣሜሪካ ኣብ ኢትዮጵያ ዘሎ ኣጣምታ እንተኻፈልቲ እቲ ዋዕላ ሓቢሩ ኣቦ ወንበር ናይቲ ንኡስ ኮሚቴ ሚስተር ጀምስ ብዛዕባ ናይ ኢትዮጵያ ሕቶ ኣፍ ደገ ባሕሪ ዝምልከት መብሪ ቅድሚ ምሕታቱ ኣብ ዝገበሮ ምእተዊ
መንግስቲ ኢትዮጵያ ንሕቶ ኣፍ ደገ ባሕሪ ምስ ታሪኽን ጂኦግራፍን ፖለቲካን መሰረት ብምግባር ከቕርቦ ከም ዝፈተነ ድሕሪ ምጥቃስ መንግስቲ ኢትዮጵያ ኣብ ግዜ ውግእ ትግራይ ምስ ራሻ ጥቡቕ ዝምድና ከም ዘማዕበለ ድሕሪ ምሕባር ዝያዳ ብዛዕባ እዚ ክፈልጥ ኣብ ዝፈተነሉ ዝያዳ ስግኣት ከም ዝሓድሮ ድሕሪ ምግላፁ መንግስቲ ኢትዮጵያ ናይ ሰላም ድሌት ከም ዘየብሉ ክርዳእ ከም ዝኸኣለ ኣብርሂቡ መንግስቲ ኢትዮጵያ ንገንዘብ ጥራይ ኢሉ ናብ ምዕራብ ብፍላይ ከዓ ናብ ኣሜሪካ ከም ዝፅጋዕ ብቆጣዕ ድሕሪ ምዝራቡ ቀዳማይ ክምለሰሉ ዝደልዮ ሕቶ ክጠቅስ ከሎ እዚ ብኢትዮጵያ ቀሪቡ ዘሎ ሕቶ ኣፍ ደገ ባሕሪ ስግኣት ንሓድሽ ውግእ ክኸውን ይኽእል ዶ ክብል ሓቲቱ ሚስተር ማይክ ሃመር ክምልስ ከሎ ቅድሚ ሰሙን ምስ ቀዳማይ ሚኒስትር ኢትዮጵያ ብዛዕባ እዚ ከም ተዘራረበን ብሰላማዊ መገዲ ጥራሕ ንግዳዊ ወደብ ክረክብ ከም ዝፅዕን ሓቢሩኒ ክብል ገሊፁ ብተወሳኺ ቀርኒ ኣፍሪቃ ካልእ ሓድሽ ውግእ ክእንግድ ኣይክእልኒ ክብል ድማ ተዛሪቡ ካብቶም ሕቶታት ዘቕርቡ ኣባላት ባይቶ ሚስተር ሸርማን ብመሰረት ኣቐዲሞም ቃል ዝተኣተወሉ ስለምንታይ ንኤርትራ ብፍላይ ከዓ ንፕረዚደንት ኢሳያስን ዕደና ኤርትራ ማዕቐብ ዘይተገብረ ክብል ሓቲቱ ሚስተር ማይክ ሃመር ክምልስ ከሎ ኣቐዲምና ንሓደ ሓደ ላዕለዎት ኣዘዝትን ትካላትን እገዳ ከም ዝገበሩ ድሕሪ ምጥቃስ ሕጂ እቲ ኩነታት እናተኸታተሉ ተወሳኺ ክወዙ ከም ዝኽእሉ ጠቒሱ እንተኾነ ሚስተር ማይክ ሃመር ስም ፕረዚደንት ኢሳያስ ወይ እውን ዕደና ኤርትራ ብስም ኣይጠቐሰን ሚስተር ሸርማን ብተወሳኺ ብዛዕባ ናይ ኢትዮጵያ ሕቶ ኣፍ ደገ ባሕሪ ኣመልኪቱ ሕቶ ኣብ ዘቕረበሉ ኣሜሪካ ዝኾነ ይኹን ዓለም ለኻዊ ዶብ ምቅያር ከም ዘይትድግፍ ድሕሪ ምጥቃስ ግን ዋላ እውን ኤርትራ መሬታ ይሕሊፋ ክትህብ እንተዘይብላ ገለ ናይ ተጠቃምነት ስምዓት ክበፅሑ ተኽእሎ እንተሎ ክብል ሓቲቱ ነዚ ሚስተር ማይክ ሃመር ክምልስ ከሎ ምስ ናይ ቺለን ቦሊቪያን ኣልዒሎም ምስ ቀዳማይ ሚኒስትር ኢትዮጵያ ከም ተዘራርቡ ጠቒሱ እቲ ክግበር ዝግብኦ ብሰላማዊ መገዲ ወደብ ክጥቀሙ ምኽኣል እዩ ስለምክታልኩም ብልቢ ነመስግን ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም